أبراهام كام مدري كران كاب هزبخا تفليخا وصا نبت أنا زرئية كام مدري مدركا عندما أتو بسم آب وولد ومنفس قدوس أحدو أملاك أمين أيتجنقو እግዚአብሔር ኣብ ቀረባዩ ህይወት ኣመና ትኸብደካ ትጽሊ ንኣምላኽ ተሓትት ዝቕየር ነገር ግን ኣይትርእን ትበኪ ኣምሪርካ ትበኪ ዝእብደካ ግን የለን ኣብ ጽምዋ ንበይንኻ ሽዑ ክትሓትት ትጅምር ኣምላኽ ኣሎ ፈጣሪ ኣለኻ ትብል መልስን ተረኸብካ ደጋጊምካ ተሓትት ከመይ ዓመታት ዝወጠንካዮ መደብ ምስላስ ስለዝኣብየ ትጭነቕ ክትምርዓዊ ሓዳር ክትገብሪ ኣብ ጫፍ ምስ በጽሐ ምዃን ይኣብየክሞ ተስፋ ትቖርጺ ጭንቕ ድማ ይብለኪ ሰሃራን ባሕርን ሰጊርካ ዓዲ ሰብኣቲኻ ህይወትካን ህይወት ቤተሰብካን ክትቅይር እዚ ኩሉ ጽዒርካ ምዃን ይኣብየካ እሞ ኣብ ናይ ጭንቀት ዓንኬል ተኣቱ ህይወት ትስልችወካ ምንባርካ ትርጉም ትስእነሉ ሓወይ ትሰምዕ ዘለኻ ሓፍተይ ሎሚ ሓደ ነገር ከረጋግጸልኩም እየ መጽየ ኣይትጨነቑ እግዚኣብሔር ኣብ ቀረባኹም እዩ ዘሎ እቲ ኸቢዱካ ዘሎ ሸኽሚ እቲ ምሕላፍ ኣብይኩ ዘሎ ማዕበል ከሳግረኪ ንዓ ሸኸምካ ክሽከመልካ ክብለካ ኣብ ቀረባ እዩ ዘሎ ኣይትጨነቕ ሓፍተይ እውን ተስፋ ይትቑረጺ እግዚኣብሔር ኣምላኽ እሙን እዩ ከቅድሜኻ ዝኸይድ ንሱ እግዚኣብሔር እዩ ንሱ ምሳኺ እዩ ኣይጠልምን ኣይሓድገናን እውን ኣይትፍርሒ ንስኻ እውን ኣይትሸብር ንዮሴፍ ዘጋጠሞ ዘክሮ ብኣሕዋቱ ክጽላእ ናብ ጉድጓድ ክድርቢዎ ናብ እስማኤላውያን ክሸጥዎ ንኣቦኡ ያዕቆብ ወድኻ ሞይቱ እዩ ብኣራዊት ተበሊዑ ኢሎም ከርድእዎን ከለዉ ካብ ዮሴፍ ዘይተፈልየ ብማእከል እቲ ፈተና ምስኡ ዝኸይድ ዝነበረ ግን እግዚኣብሔር እዩ ሓወይ እሞ ሎሚ ንዓኻ ከመይሉ በይንኻ ክገድፈካ ትሓስብ ሓፍተይ ከመይ እግዚኣብሔር ገዲፉኒ ኢልክ ትጭነቒ ኣይፋልኩምን ኣብ እግዚኣብሔር ተኣመኑ ልብኹም ኣይሸበር ብኣምላኽ ተስፋ ይትቑረጹ ከመይ እግዚኣብሔር ነቶም ስውር ልቢ ዘለዎም ቀርቦኦም እዩ ነቶም ቅጥቁጥ መንፈስ ዘለዎም ድማ የድሕኖም ስለዚ ኣምላኽ ኣብ ቀረባ ከም ዘሎ ፍለጥ ንሱ የፍቅረካ እዩ ከመይ ብሓላፈ ወርቅን ብሩርን ኣይኮነን ዓዲጉካ ብኽቡር ደሙ እምበር ሓደ ግዜ ኦሮማይ ድሕር ደጊም ክንደየናይ ከይቅየር ኢሉ ተስፋ ከቑርጸካ ዝኽእል ኣጋጣሚ ይኽሰት እዩ እዚ ግን ኣብ ኩሉ እምበር ኣብ በይንኻ ኣይኮነን ሓደረኻ ተስፋ ከይትቖርጽ ከይትጭነቕ ሓፍተይ እውን ኣጆኺ ነቲ ተስፋ ቑሪጹ ኣብ ጭንቀት ከም ብረኪ ዝደሊ ሓይሊ ዕድል ከይትህብዮ እግዚኣብሔር ይዓይዩ ዘሎ ምዕራፍ እውን ክቕይር እዩ ሓደ መዓልቲ ለካ ትዝሓልፎ ዝነበርኩ ህይወሲ ንጽቡቕ እዩ ነይሩልኪ ከም እትዕልልሉ እመኒ ብርግጽ ድማ ከምኡ እዩ ዝሓለፈ እንዶ ዘክርዎ ክንደይ ወረደይ ብዘየጋጥመ ባሕሪ ክንሰግር ኣብቲ ጸልማት በረኻ ብማእከል ኣራዊት ክንሓልፍ ኣብ እስር ቤት ክዳጉኑና እግዚኣብሔር ዶ ይኮነን ምሳና ዝነበረ ንሱ ዶ ይኮነን ካብ ሽግር ዘውፀና እሞ ሎሚ እዚ ኩሉ ምስ ሓለፍና ከመይ ኣቢልና ክጠልመና ኢልና ንሓስብ እቲ ንሙሴ ዝሓገዘ ኣምላኽ ንዳዊት ዓወቱ ዝኾነ እግዚኣብሔር ኣምላኽ ሕሙም ዝፈወሰ ሙት ዘተንስአ ሎሚ እውን ንሱ እዩ ዘሎ ኣይተቐየረን ኣይክቕየርን እውን በይንኻ ይኮንካን እግዚኣብሔር ኣምላኽ ኣይርስዓካን እሞ ኣጆኻ ሓብተይ እውን ኣዝዩ የፍቅረኪ እዩ ንግሆ ክትስኡን ከለኹም
ስለ ተሓዳሽ መዓልቲ ኣመስግንዎ ርኢኽያን ሰሚዕክያን ዘይትፈልጢ ሓዳስ ዕለት ሓዳስ መዓልቲ ስለ ዝሃበኪ ኣመስግንዮ ሽግር ክገጥመክን ከሎ ኣዕልልዮ ኩሉ ንገርዮ ኣምላኸይ ደኺመ ኣለኹ ሓይልኻ ሃበኒ በልዎ ኣምላኽ ይሰምዕ እዩ ንሰብ እኳ ሽግርካ ትዕልሎ ሓገዝ ደሊኻ ኣምላኽ ግን ከም ሰብ ኣይኮነን ኩሉ ግዜ ይሰምዓካ ንነብዓትካ ናብ ሰሓቕ ዝቕይር ንሓዘንካ ናብ ሓጎስ ዝልውጥ እሙን ኣምላኽ ነገር ግን እዚ ነገር ኣብ ህይወተይ ከም ዘጋጥም ኣምላኽ ብኸመይ ከም ዝሰምዓኒ ከመይ ኢለ ኣሚነ ተስፋ ክገብር ዝብል ሕቶዶ ይመላለሰኩም ኣሎ እዘን ቀፂለ ዝነግረኩም ኣጽኒዕኩም እንተፈጺምኩመን ንሕቶኹም መልሲ ክትረኽቡለን ኢኹም ብዛዕባ ኣብ ኣምላኽ ክህልወና ዘለዎ እምነት ክንዛረብ ከለና እታ ቀዳመይቲ ክንዝክራ ዘለና ወላዲተ ኣምላኽ ድንግል ማርያም እያ ንጎይታ ኢየሱስ ምስ ወለደቶ ዓለም ፍጹም ተረቢሻ ንጉስ ሄሮድስ ንጉስ ተወሊዱ ዝብል ዜና ምስ ሰምዐ ንኹሎም ህፃናት ክቐትሎም ደለየ ደሊውና ይተረፈን ንኹሎም ህፃናት ቤትልሔም ኣብ ኩሉ ጎደቦታት ንዝጸንሑን ቀተሎም ድንግል ማርያምን ህፃን ኢየሱስን ከዓ ንዮሴፍ ሕልሚ ስለ ዝተረኣዮ ናብ ግብፂ ተሰደዱ ብዙሕ ሓሳረ መከራውን ረኸቡ ሕሰብዎ እሞ ውልድካ ሓቒፍካ ኣብ በረኻ ኣብ ስደት እሞ ከዓ ንውልድካ ክቐትሉ ዝተለኣኹ ወተሃደራት ይስዕቡኻ ከም ዘለዉ ተረዲኡካ ኣብ ናይ ጓና ዓዲ ረዳእ ዘይብልካ በይንኻ ከመይ ምኾነ ድንግል ማርያም ግን ኣብ እምነታ ቅንጣባይ ተጠራጠረትን ኣምላኽ ብሓቂ እንተለኻ እዚ ሓቒፈዮ ዘለኹውን ወድኻ እንተኾይኑ ንምንታይ እዚ ኩሉ የጋጥማሎ ኣይበለትን ንጎይታ ኣመነት ተኣዛዚትን ኮነት ኣምላኽ ምስኦም ከም ዘሎ ኣሚና ከዓ ተሰደደት ወገናተይ ንዓና እውን ኣብ ግዜ ስደትና ብዙሕ ሽግር ይገጥመናዩ የጋጥመና እውን ኣሎ ብእግዚአብሔር ግን ኣይንጠራጠር መሪሑ ናብቲ ዝደለናዮ ቦታ ክእትወናዩ ንሱ ኩሉ ግዜ ኣብ ቀረባናዩ ዋላ እኳ እቲ መንገዲ ጥጡሕ እንተዘይኮነ ዋላ እኳ መንገድና እንተዘይነፀረ ቀቅድሜና ዝኸይድ መንገድና ዘጣጥሕ ብርሃኑ ዘብርሃልና እሙን ጎይታና ኣይክገድፈናን እሞ ብዝሓልፍ ሽግር ኣይንጨነቕ ብግዚያዊ ፈተና እምነትና ኣይንሽጥ ኣብ ግዜ መከራን ሽግርን ኣብ እግዚኣብሔር ኣምላኽ ክንኣምን ከለና ሰላሙ ከነስተማቕሮ ኢና ዘይተጸበናዮ ዕጹው ማዕጾ ክኽፈተልናዩ እግዚኣብሔር እንተዘይፈቅድ እዚ ኣጋጢሙኑ ዘሎ ኣይምኾነን ኢልና ብትዕግስትን ተተቐቢልናዮ እመኑኒ ነታ ን12 ዓመት ደም ዝፈሳ ዝነበረ ጎይታ ኢየሱስ ዝመሓራ ንዓና እውን ክበጽሓናዩ ንበርጠሜዎስ ዓይኑ ዘብርሀ ጎይታ ንዓና እውን ከብርሃልናዩ ንኣስታት 18 ዓመት ሕቖኣ ዝጐበጠ ጎይታ ዝፈወሳ ሰበይቲ ንዓና እውን ክፍውሰናዩ እቲ ን38 ዓመት ኣብ ዓራስ ዝተደነሰ ድውይ ዝረድአ ንዓና እውን ክረድኣናዩ ብእግዚአብሔር ንእመን ብቓሉ ልተስፎ ንሱ ኣብ ቀረባናዩ ስለ ኩሉ ነገር እግዚአብሔር ይመስገን እዋናዊ መሃሪ መደባት ምድረ ከነዓን ኣብ ግዚኡ ክበጽሓና ቤተሰብ ንኹን ንዝተጨነቐ ነፍሲ ዕረፍቲ ክኸውን ናብ ኩሉ ኣብጽሑ ክብርና ኣምላኽ ሰላም